ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 6 ጥሪ ፍርቂ መዓልቲ ፈረቓን ዝተዳለወ ሓፈሻዊ ዜና መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ኣብ ባጽዕ መጽናዕትታት ሓደጋታት ንምሕያል ንምብርባርን ዝሕግዝ ዓውደ ዘተ ተቓኒዑ። ጨንፈር ሃማመተኤ ዞባ ዓንሰባ ሞያን ፍልጠትን ዝዓጠቐ ንቑሕ መንእሰይ ንምፍራይ ብዕቱብ ዝሰርሕ ከም ዘሎ ሓቢሩ። ኣብ ኮሌጅ ስነ ፍልጠት 167 መንእሰያት ብዝተፈላለየ ሞያታት ሰልጢኖም። ፕረዚደንት ፑቲን ብምኽንያት በዓል ልደት ምቁራጽ ተኹሲ ክግበር ኣዚዙ። ፕረዚደንት ቱርኪ ረሲፕ ጠይብ ኤርዶጋን ምስ ፕረዚደንት ሶርያ ባሻር ኣልኣሳድ ክራኸብ ተኽእሎ ከም ዘሎ ኣሚቱ። ኣብ ብሪጣንያ ዝካየድ ዘሎ ስራሕ ደው ናይ ምባል ኣድማ ንማሕበራዊ ቁጠባዊ ንጥፈታት እታ ሃገር ብኣሉታ ጸልይዎ። ዝርዝራት ዜና። ኣብ ዞባ ሰሜናዊ ቀይሕ ባሕሪ ከጋጥሙ ዝኽእሉ ባህርያውን ሰብ ዝሰርሖን ሓደጋታት ከስዕብዎ ዝኽእሉ ጉድኣት ንምንካይ ዝሕግዙ መጽናዕትታትን ንምሕያልን ንምብርባርን ዝዓለመ ዓውደ ዘተ ብ3 ጥሪ ኣብ ባጽዕ ተኻይዱ። ፕሮፌሰር ገብረኣብ ዑቕባዝጊ ኣብ ዝሃቦ መብርሂ፣ ሳዕቤናት ተፈጥራዊ ሓደጋታት ማለት ምንቅጥቃጥ ምድሪ፣ ደርቅን ካልእን፣ ከምኡውን ሰብ ሰርሖ ሓደጋታት ከም ምብራስ ጫካታት፣ ብከላ ኣየርን ካልእን ንምንካይ ኣቐዲምካ ዝግበሩ ምድላዋት ወሰንቲ ምዃኖም ብምጥቃስ፣ ንኣተኣላልያ ሓደጋታት ቅድምን ድሕርን ከምኡውን ኣብ ግዜ ሓደጋ ዝምልከት ኣብ ኣፈናዊ መጽናዕትታት ዝተመርኮሰ መብርሂ ሂቡ። ፕሮፌሰር ገብረብርሃን ኣብ ርእሲ እቲ ባዕሉ ዘዳለዎ ሓደጋታትን ምንቅጥቃጥን መሬትን ነትጒ እሳተ ጎመራን ኣብ ዞባ ሰሜናዊ ቀይሕ ባሕሪ ዝብል ኣፈናዊ መጽናዕታዊ ጽሑፍ፣ ንክሊማዊ ሕርሻውን ኣከባብያውን ሓደጋታት ኣብ ዞባ ሰሜናዊ ቀይሕ ባሕሪ ዝምልከት ብዶክተር ወልደስላሴ ዑቕባዝጊ፣ ከምኡ እውን ብዛዕባ ሓደጋታት ባሕሪ ኣብ ገማግም ባሕሪ ብዶክተር ዘካርያ ዓብደልከሪም ዝተዳለወ ኣፈናዊ መጽናዕታዊ ጽሑፋት ኣቕሪቡ። ንኣገዳስነት ናይቲ ዓውደ ዘተ ዝጠቐሱ ተሳተፍቲ፣ ንቕሓት ሕብረተሰብ ኣብ ባህርያውን ሰብ ዝሰርሖን ሓደጋታት ንምብራኽ ተመሳሰልቲ ዓውደ ዘተ ክውደቡ፣ ከምኡ እውን ሰፋሕትን ዓሞቕትን መጽናዕታዊ ጽሑፋት ክዳለዉ ተላብዮም። ኣብ መወዳእታ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኣብ መጽናዕታዊ ጽሑፋት ዝተመርኮሰ ምክልኻል ባህርያዊ ኮነ ሰብ ስራሕ ሓደጋ ንውጥንን ገስጋስን ልምዓታዊ መደባት ኣገዳሲ ምዃኑ ብምሕባር፣ ኣብ መጽናዕቲ ዝተመርኮሰ ሳዕቤናት ሓደጋታት ናይ ምንካይ ተበግሶታት ንምድንፋዕ ዞባ ኣድላዪ ደገፍ ከም ዝገብር ኣረጋጊጻ። ጨንፈር ሃማመተኤ ዞባ ዓንሰባ ሞያን ፍልጠትን ዝዓጠቑ ንቑሕ መንእሰይ ንምፍራይ ብዕቱብ ይሰርሕ ከም ዘሎ ሓቢሩ። ወኪል ኢሪና ቤቲኤል ሰለሙን ዘዳለወቶ ዜናዊ ጸብጻብ ሻም ተወልደ ከቕርቦ እዩ። ጨንፈር ሃገራዊ ማሕበር መንእሰያትን ተማሃሮን ኤርትራ ዞባ ዓንሰባ ብቑዕ ሞያን ፍልጠትን ዝዓጠቐ ንቑሕን ኣፍራይን መንእሰይ ምህናጽ ኣብ 2022 ብዕቱብ ካብ ዝተሰርሓሉ መደባት ከም ዝኾነ ሓቢሩ። በዚ መሰረት ኣብቲ ዓመት ኣብ ዝተወደበ ዝተፈላለየ ስልጠናታት 820 ደቂ ኣንስትዮ ዝርከቦም 1183 መንእሰያት ከም እተሳተፉ ኣብቲ ጨንፈር ሓላፊት ክፍሊ ፕሮጀክት ወይዘሮ ሻምላ ገብረኪዳን ንኤሪና ገሊጻ። እቲ ኣብ ኩለን ንኡስ ዞባታት ዝተዋህበ ስልጠናታት ጽርበት ዕንጸይትን ሓጺንን፣ ኣርትዖት፣ ግራፊክስ፣ ኢደ ስርሓት፣ ሙዚቃ፣ ምዝርጋሕ ኤሌክትሪሲቲ፣ ስነ ጽባቐ ጸጉርን ገጽን፣ ኣሰራርሓ መግቢ፣ ከምኡውን ምርባሕ ንህብን ደርሁን ከም ዘጠቓልል ጠቒሳ ድማ፣ ምርባሕ ንህብን ደርሁን ኣብ ንኡስ ዞባታት ገለብ፣ ዒላበርዕድን ዓተከሌዛንን ጽቡቕ ውጽኢት ከም እተረኽቦ ኣነጺራ። ምስቶም መንእሰያት መምስ ከባቢኦም ዝኸይድ ዓይነት ስልጠናታት እዮም ዘለዉና። ንሳቶም ካብ ክልተ ኢና ንኸፍሎም። እቶም መንእሰያት ገንዘቦም ከፊሎም ክመሃርሉ ዝኽእሉ ብርትዓዊ ዋጋ፣ ካልኣይ ደረጃ ድማ ብነጻ ኢና ንጥምቶ። ምኽንያቱ ምስቶም ካልኦት ዘለዉ ትካላት ተወዳደርቲ ከይንኸውን ሸቐጥ ገለ ዘይኮነ ናትና፣ እቶም መንእሰያት ብኸመይ ነቲ ሞያ ረኺቦም ዕድል ተጠቀምቲ ናይቲ ዕድል ኮይኖም ይኸዱ ኢና ባይታ ነጣጥሓሎም ማለት እዩ። ኣብነት ኣብ በዓል ከረን እንተርኢና ሕጂ ኣብቲ ማእከላይ ቦታ ክሰርሕሉ ዝኽእሉ ባይታ ንፈጥረሎም ማለት እዩ። ግራፊክስ፣ ኤዲቲንግ፣ ቪድዮ ካሜራ፣ ስራሓት ካይላ፣ ስነ ጽባቐ ጸጉሪ ምስ ደቂ ኣንስትዮ ኣሳሲሩ ዝኸይድ፣ ኮምፒውተር፣ ጽርበት ሓፂንን ዕንጨይትን፣ ብሓፈሻ እቲ መንእሰያት ዝሃርፍዎ፣ ጽባሕ ንግሆ ከዓ ድሕሪ ስልጠና ብቐጥታ ኣብ ስራሕ ክወፍርሉ ዝኽእሉ መጽናዕቲ ጌርና ኢና ነካይዶ ንኽልቲኡ ማለት እዩ። እቲ ስልጠናታት ዝወሃበሉ ዓውድታት መጽናዕቲ ዝተገብረሉ ምዃኑ፣ ድሕሪ ምዝዛም ናይቲ ስልጠናታት ድማ ናይ ስራሕ ዕድላት ዝረኽብሉ ባይታ ንምጥጣሕ ቀጻሊ ምክትታል ከም ዝግበረሎም ዝሓበረት ወይዘሮ ሻምላ፣ ንጥፈታቶም ብግቡእ ንኸመሓድሩ ዝሕግዝ ተወሳኺ ናይ ምሕደራ ዋኒን ስልጠናን ናይ ልቓሕ ዕድላትን እውን ከም እተዋህቦም ኣብሪሃ። ድሕሪ ስልጠና ምውድኦም፣ ቀጻሊ ኢና ንከታተሎም። ምስ ምሕዳር ኣብ ታሕቲ ክሳብ ጨናፍር ዝወረደ እዩ እቲ ስልጠና። ብፍላይ እዚ ናይ ብነጻ ዝወሃብ እንዳከፈልካ እንዳተባባዕካ ቀጻሊ ጎስጓሳት ናይ ጥዕና ናይ ፖለቲካ እንዳገበርና ጎኒ ጎኒ ናይቲ ሞያዊ ስልጠናታት እውን ከምኡ ድማ ድሕሪ ስልጠና ምስ ወድኡ፣ ነብሶም ንኽኽእሉ ንኸማዕብሉ ተባሂሉ ኣታዊታቶምን ወጻኢታቶምን ንኽንፈልጡ ስልጠና ምሕደራን ዋኒን ንህቦም ኢና። እዚ ኸዓ ኣዝዩ ሓጋዚ እዩ። ምኽንያቱ ብቐጥታ ሰርቲፊኬት ምስ ሃብካዮም ኪዱ ገገዛኹም ጥራሕ ደይኮነ ከይድና ኣብቲ ዝኸድሉ ቦታ እንዳተኸታተልና መምስ ከባቢኦም ዝኸይድ ስልጠና ኸዓ ስለ ንህቦም ኣድማዕቲ ንኽኾኑ ዝተፈላለዩ እዚ ማዕዳን ኣስተምህሮታትን መሻርክቲ ኣለዉ፣ ኮሚቴ ኣለዉ፣ ምስኦም ከይድና፣ ሓገዛት ንገብረሎም። ብተወሳኺ ነቶም ጽጉማት መበገሲ ዝኾኖም ቆፎታት ንህቢ፣ መሳርሒ ስነ ጽባቐ ጸጉርን ካልእን ብነጻ ከም እተዓደሎምን ኣብ ዝሓሸ ደረጃ ኩነታት ከም ዝርከቡን ገሊጻ። ኣብ መወዳእታ ወይዘሮ ሻምላ ስልጠና ዝቐሰሙ መንእሰያት ንዝተፈጥረሎም ዕድላት ብግቡእ ተጠቒሞም ኣድማዕቲ ንክኾኑ ክተግሁ ድሕሪ ምልባው፣ ሕብረተሰብን ዝምልከቶም ኣካላትን ብሞራል ንዋትን ክሕግዝዎምን ከተባብዖምን ብምዝኽኻር፣ መሻርክቲ ኣካላት ንዝገብርዎ ምትሕብባር ኣመስጊና። ተሳትፎ ናይ ኩሉ ሕብረተሰብ ዝተፈላለየ ምኽርን ማዕዳን ኣስተምህሮታት እንዳሃቡ፣ ጎኒ ጎኖም ኮይኑ ከተባብዖም ኣጆኹም ክብሎም፣ ዝተፈላለየ ሓገዛት ገይሩ ከዓኒ ኣፍረይቲ ዜጋታት ንክኾኑ ናይ ኩሉ ሕብረተሰብ ኣበርክቶ ምዃኑ ድማ ኣብ ዘለዎ እዩ። ጨንፈር ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ዓንሰባ ኣብ 2022 ስልጠናታት ስነ ጽሑፍ፣ ድራማ፣ ኣተኣላልያን ትልሂትን ከም ዘተኣታተወ እቲ ዝተረኽበ ሓበሬታ የረድእ። ናብ ካልእ ዜና ውሽጢ ሃገር ምስ እንሰግር፣ ኣብ ዞባ ዓንሰባ ኣብ ዝሓለፈ ዓመት ኣብ መዛግብ ፖሊስ ካብ ዝሰፈረ ጥርዓናት እቲ ልዕሊ 94 ሚእታዊት መዕለቢ ከም እተረኽቦ ተገሊጹ። ወኪል ኤሪና ተስፋንኬል ገብረስ ብመልክዕ ጸብጻብ ዘዳለዎ ትሕዝቶ ዳናይት ገብረ ህይወት ከተቕርቦ እያ። ኣብ ዞባ ዓንሰባ ኣብ 2022 ናብ ፖሊስ ካብ ዝቐረበ 1226 ጥርዓናት እቲ ልዕሊ 94 ሚእታዊት መዕለቢ ከም ዝረኸበ ኣዘዝቲ ፖሊስ እቲ ዞባ ምስ ኤሪና ኣብ ዝገበርዎ ቃለ መሕትት ገሊጾም። ሓላፊ መርመራ ገበን ሜጀር ተስፉ ተስፉሁነይ ኣብ ዝሃቦ ሓበሬታ፣ ካብቲ ዝተረኽበ ጥርዓናት እቲ 895 ምስ ገበን ዝተኣሳሰር ምዃኑ ኣብሪሁ። እዚ ምስ ዝሓለፈ ዓመት 2021 ክነጻጸር ከሎ ኣብ ገበናት ብ2.4 ሚእታዊት፣ ኣብ በደላት ከኣ ብ21.6 ብድምር 24 ሚእታዊት ወሰኽ ኣርእዩ። ብኸመይ እዚ ወሰኽ እዚ መጺኡ እንብሎ ዘለና? ኣብ በደላት እቲ ቅድም ብኮማዊ ቤት ፍርዲ ዝረኣዩ ዝነበሩ ናይ በደል ጥርዓናት ቀለልቲ ገበናት እውን ይረአ ነይሩ እዩ ኮማዊ ቤት ፍርዲ። ካብዚ ፍርቂ ዓመት ንደሓር ግን ብፖሊስ ክረኣዩ ወይ ከዓ ክስምዑ ስለ ዝተወሰነ፣ እዚ ኩሉ ኣብ ፖሊስ ይረአ ስለ ዘሎ ከም ሓደ ወሰኽ ተራእዩ። ከም ካልኣይ ረቋሒ ንብሎ ከዓ ብምኽንያት ኮሮና ቫይረስ ኣብ ኮቪድ-19 ናይ 2021 ከዓ ኣብቲ ምንቅስቃስ ድሩትነት ስለ ዝነበረ እቲ ጥርዓናት ብኡ መጠን ይጎድል ነይሩ እዩ። ኣብ ዓድታትን ከተማታትን ቆይሙ ዘሎ ኮማዊ ፖሊስ ቀለልቲ በደላት ብዕርቂ ከም ዝድቅሱ ኣብ ምግባር፣ ገበን ኣብ ዝፍጸመሉ ከኣ ንገበነኛ ኣብ ሕጊ ኣብ ምቕራብ ምስ መደበራት ፖሊስ ከም ዝተሓባበር ዝገለጸ ሜጀር ተስፉ፣ ንቕሓት ሕብረተሰብ ንምብራኽ ንህዝብን ተምሃሮን ዝግበር ሰሚናራት ኣብ ፖሊሳዊ ንጥፈታት ዝምስገን ውጽኢት ይርከቦ ከም ዘሎ ኣረዲኡ። ካብዞም ክቐርቡ ዝጸንሑ ጥርዓናት ገበናት ብዙሕ ምትሕልላኽ ዝነበሮም ኣይኮኑን። ንምፍትሖም ደሸግር ማለት እየ። ምትሕብባር ናይ ህዝቢ ስለ ዘሎ ኣብ ግዚኡ ይቃልዑ ኣለዉ። ህዝቢ ክብርታቱ ክዕቅብ፣ ንክብርታቱ ዝሕጉጉ ተርእዮታት ብኣግኡ ክቃለሶም ይግባእ። ባህልን ልምድን ናይ ሕብረተሰብና ካብቲ ቀንዲ፣ እቲ ባህልን ልምድን ናይ ሕብረተሰብና ንኸበድቲ ተርእዮታት ገበን ዝዕቅብ ወይ ከዓ ሰቲሩ ስቕ ድብል ኣይኮነን፣ የቃልዕ እዩ። እዚ ሓደ ካብቲ ብልጫታት ናይቲ ሕብረተሰብና እዩ። ኣብ ፖሊስ ዘዕውተና ከዓ ንሱ እዩ፣ ምትሕብባር ናይ ህዝቢ ስለ ዘሎ። ሓላፊ ፖሊስ ትራፊክ ዞባ ዓንሰባ ሜጀር መሓሪ ኪዳነ ብግድኡ፣ ኣብ ዝሓለፈ ዓመት ዘጋጠመ 312 ሓደጋታት ካብቲ ናይ 2021 ብ43 ሚእታዊት ከም ዝዛየድ ብምጥቃስ፣ ብሰንኩ ሓሙሽተ ዜጋታት ክሞቱ እንከለዉ፣ 62 ብኸቢድ ዝርከብዎም 145 ከም ዝቖሰሉ፣ ኣብ ንብረት ከኣ ኣስታት 4 ሚልዮን ናቕፋ ዕንወት ከም ዝወረደ ኣነጺሩ። ቀንዲ ጠንቂ ሓደጋ ንኣጋር ቀዳምነት ዘይምሃብ፣ ርሕቀትካ ዘይምሕላው፣ ሓደገኛ ኣመራርሓ፣ ጉድለት ጥዕና መኪና፣ መገድኻ ዘይምሓዝን ካልእን ከም ዘጠቓልል እውን ገሊጹ። ሕልናዊ ስራሕ እዩ ናይ ምምራሕ መኪና ወይ ምምራሕ ተሽከርካሪት። እቶም ኣሽከርከርቲ ኩሉ ግዜ ጥንቃቐ ክገብሩ ከም ዘለዎም፣ ብሕልና ተገዚኦም ክኸዱ ከም ዘሎ፣ ኩሉ ግዜ ነቲ ሕግታት ትራፊክን ምልክታት መመልክታትን ኣጽኒዖምን ተማኢዞም ክኸዱ ክኽእሉ ኣለዎም። ሓላፍነት ክስምዖም ክኽእል ኣለዎ። ስለዚ እዚ እቲ ቀንዲ ጠንቂ ዝኸውን ዘሎ መንገድኻ ዘይምሓዝ፣ ናህሪ፣ ንኣጋር ቀዳምነት ዘይምሃብ፣ ርሕቐትካ ዘይምሕላው፣ ጉድለት ጥንቃቐ፣ ኣድህቦ፣ ትሑት ኣድህቦ ምግባር ወይ ምዝንባል ኣቓልቦ፣ ጉድለት ጥዕና ተሽከርካሪትካ ዘይምፍላጥ፣ ተጸጊዕካ ምሕላፍ፣ ብዘየጋብ ምምላስ ዝኣመሰሉ እቶም ብብዝሒ ዝረኣዩ ካብዚኦም እዮም ማለት እዩ። ስለዚ ካብዚ ከዓ ክጥንቀቑ ክኽእሉ ኣለዎም። ሜጀር መሓሪ ኪዳነ ኣብ መወዳእታ፣ ወነንቲ ተሽከርከርቲ ብሓፈሻ፣ ወነንቲ ብሽክለታታት ድማ ብፍላይ ቀንዲ ጠንቂ ሓደጋ ይኾኑ ብምህላዎም፣ ኣብ ጉዕዞ ጥንቃቐ ከዘውትሩን ሕጊ ትራፊክ ብምልኣት ከኽብሩን ኣዘኻኺሩ። ኣብ ኮሌጅ ስነ ፍልጠት ማይ ነፍሒ ብዝተፈላለየ ሞያታት ዝሰልጠኑ 167 ተምሃሮን ኣባላትን ብ4 ጥሪ ተመሪቖም። እቲ ብሰለስተ ኣዋርሕ ዝተዋህበ ስልጠና ነቲ ኣብ ክፍሊ ብመምህራን ዝወሃብ ትምህርቲ ብዲጂታላዊ መንገዲ ዝያዳ ከህብትሞ ዝሕግዝን ኣብ ኣካዳሚያዊ ትምህርቶም ኣድማዕቲ ንክኾኑ ድርኺት ዝፈጥርን ምዃኑ ኣብቲ ኣጋጣሚ ተገሊጹ። ዲን ናይቲ ኮሌጅ ፕሮፌሰር ገብረ ኣስገዶም ኣብ ዘስምዖ ቃል፣ 2 ዓመት ኣብ ዘይመልእ ግዜ ንሳልሳይ እብረ ዝተወደበ ስልጠና መርኣያ ናይቲ እዋኑ ዝጠልቦ ሞያን ቴክኖሎጂን ዝዓጠቐ መንእሰይ ንምፍራይ ሃማመተኤ ዞባ ሳዋን ላዕለዎት ትካላት ትምህርትን ዘካይዶ ዘሎ ንጥፈት ምዃኑ ኣብሪሁ። ሓላፊ ቤት ጽሕፈት ሃማመተኤ ኣብቲ ኮሌጅ መንእሰይ ሮመዳን መሓመድ ኑር ብግዲኡ፣ 39 ኣባላት ቤት ጽሕፈት ዝርከብዎም 83 ብኣርትዖት ተንቀሳቓሲ ስእሊ፣ 44 ብግራፊክስ፣ 40 ድማ ብምትካል ድሽ ዝሰልጠኑ ምዃኖም ሓቢሩ። ሓላፊ ሃማመተኤ ዞባ ሳዋን ትካላት ላዕለዎት ትምህርትን ወይዘሮ መንሱራ እስማዒል ድማ፣ ንመንእሰያት ዝወሃብ ስልጠናታት ኣብ ስትራተጂካዊ ውጥን ማሕበር ዝተመርኮሰ ምዃኑ ብምንጻር፣ ኣብ 2022 ኣብ ሳዋን ኮሌጃትን ን2029 መንእሰያት ሞያዊ ስልጠናታት ከም እተዋህበ ኣረዲኣ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ፕረዚደንት ሩስያ ቭላድሚር ፑቲን ብምኽንያት እቲ ጽባሕ 7 ጥሪ ኣብ ሩስያን ዩክሬንን ዝጽንበል በዓል ልደት፣ ሰራዊት ሃገሩ ካብ ሎሚ ፍርቂ መዓልቲ ምቁራጽ ተኹሲ ክገብር ትማሊ 5 ጥሪ ከም ዝኣዘዘ ተቓሊሑ። ፕረዚደንት ፑቲን ብወገን ዩክሬን እውን ን36 ሰዓታት ተመሳሳሊ ስጉምቲ ምቁራጽ ተኹሲ ክግበር እኳ ጻውዒት እንተቕረበ፣ መንግስቲ ዩክሬን ግን ከም ዝነጸጎ ተሓቢሩ። ሓያሎ ሃገራት ምዕራብ እውን ነቲ ብሩስያ ዝቐረበ ጻውዒት ነጺገንኦ ኣለዋ። ፕረዚደንት ፑቲን ነቲ ስጉምቲ ዝወሰደ ፓትርያርክ ኦርቶዶክስ ክርስትያን ሩስያ ብዘቕረቦ ሕቶ ምዃኑ ኣፈኛ መንግስቲ ሩስያ ኣፍሊጡ። እዚ ከምዚ ኢሉ እንከሎ፣ ፕረዚደንት ፑቲን ረሲፕ ጠይብ ኤርዶጋን ትማሊ 5 ጥሪ ምስ ፕረዚደንት ሩስያ ቭላድሚር ፑቲን ኣብ ዝገበሮ ናይ ቴሌፎን ርክብ፣ ግጭት ዩክሬን ብሰላማዊ ዘተ ንምዕራፍ ምእንቲ ክከኣል፣ ሩስያ በይናዊ ናይ ተኹሲ ምቁራጽ ስጉምቲ ክትወስድ ምሕጽንታ ምቕራቡ ማዕከናት ዜና ገሊጸን። ሩስያ ኲናት ዩክሬን ከብቅዕ፣ እቲ ንዩክሬን ሎጂስቲካውን ወተሃደራውን ደገፍ ዝገብር ዘሎ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ልዕሊ ዩክሬን ጸቕጢ ክገብር እያ ጻውዒት ተቕርብ ጸኒሓ። እንተኾነ ግን፣ ሃገራት ምዕራብ ንጻውዒት ሩስያ ዕሽሽ ብምባል ንዩክሬን ዝገብርኦ ደገፍ ኣዛይደንኦ ከም ዘለዋ እዩ ዝግለጽ። መራሒት መንግስቲ ጀርመን ነበር ኣንገላ መርከል፣ ኣብ ሚንስክ ቤላሩስ ኣብ መንጎኝነት ጀርመንን ፈረንሳን ተበጊሱ ዝነበረ ዝርርብ ሰላም ሩስያን ዩክሬንን መንግስቲ ዩክሬን ንኲናት ክዳሎ ግዜ ንምዕዳግ ዝዓለመ ምንባሩ ኣብ ዝሓለፈ ወርሒ ታሕሳስ ኣብ ዝገበረቶ ቃለ መሕተት ምቅላዓ ይዝከር። ፕሬዚደንት ቱርኪ ረሲፕ ጠይፕ ኤርዶጋን ከም ኣካል ተበጊሱ ዘሎ ሓድሽ መስርሕ ሰላም ምስ ፕሬዚደንት ሶርያ ባሻር ኣልኣሳድ ብኣካል ተራኺቡ ክዝቲ ተኽእሎ ከም ዘሎ ትማሊ 5 ጥሪ ኣብ ዘስምዖ መደረ ኣሚቱ። ነቲ ኣብ ምዝዛም ዝሓለፈ ወርሒ ታሕሳስ 2022 ኣብ መንጎ ሚኒስትራት ምክልኻል ሩስያ፣ ቱርክን ሶርያን ኣብ ከተማ ሞስኮ ዝተኻየደ ርክብ ታሪኻዊ ክብል ዝገለጾ ፕሬዚደንት ኤርዶጋን፣ ተመሳሳሊ ርክብ ሚኒስትራት ጉዳያት ወጻኢ ክካየድ ውጥን ከም ዘሎ ሓቢሩ። ተበጋጊሱ ንዘሎ መስርሕ ሰላም ንምዕዋት ሃገሩ ብዕቱብ ከም እትሰርሕ ጠቒሱ ድማ፣ ምስ ፕሬዚደንት ባሻር ኣልኣሳድ ርክብ ከካይድ ከም ዝኽእል ገሊጹ። ኣብ 2011 ኣብ ሶርያ ዝተወልዐ ግጭት ህይወት ኣማኢት ኣሽሓት ክቐዝፍ ከሎ፣ ጠንቂ ምምዝባል ሚልዮናት ብምዃን ሰብኣዊ ቅልውላው ፈጢሩ ከም ዝርከብ ይፍለጥ። መንግስታት ሩስያን ሶርያን ኣብ ሶርያ ተዋፊሩ ዝርከብ ሰራዊት ኣሜሪካ ክወጽእ ብተደጋጋሚ ኣብ ኣህጉራዊ መጋባእያታት ጻውዒት ከቕርባ ምጽንሐን ይዝከር። እዚ ከምዚ ኢሉ እንከሎ፣ መንግስቲ ኣሜሪካ ነቲ መሻርኽቲ ዝበለን ሃገራት ማእከላይ ምብራቕ ምስ መንግስቲ ፕሬዚደንት ባሻር ኣልኣሳድ ዝምድናታት ንምምሕያሽ ዝገብርኦ ዲፕሎማስያዊ ጻዕሪ ከም ዘይድግፎ ኣፍሊጡ። መንግስቲ ኣሜሪካ ነዚ ዝሓበረ፣ ሚኒስተር ጉዳያት ወጻኢ ሕቡራት ኢማራት ዓረብ ሼክ ዓብዱላሂ ቢን ዛይድ ብ4 ጥሪ ኣብ ከተማ ደማስቆ ምስ ፕሬዚደንት ባሻር ኣልኣሳድ ከም ተዘራረበ ድሕሪ ምቅልሑ እዩ። እቲ ላዕለዋይ ዲፕሎማሰኛ ሕቡራት ኢማራት ዓረብ ኣብ ውሽጢ 2 ዓመት ንኻልኣይ ግዜኡ ኣብ ሶርያ ምብጻሕ ምፍጻሙ ዝጠቐሱ ጸብጻባት፣ ፕሬዚደንት ባሻር ኣልኣሳድ እውን ኣብ 2022 ኣብ ሕቡራት ኢማራት ዓረብ ዑደት ምፍጻሙ ይዝከር። ሰራሕተኛታት ዝተፈላለየ ጽላታት ብሪጣንያ ወሰኽ ደሞዝን ዝተመሓየሸ ሃዋህው ስራሕን ብምጥላብ ዘካየድዎ ዘለዉ ስራሕ ደው ናይ ምባል ኣድማ ኣብዚ ሰሙን ብዝሓየለ መልክዑ ብምቕጻሉ፣ ኣብ ማሕበረ ቁጠባዊ ንጥፈታት እታ ሃገር ብቐሊል ዘይግመት ተጽዕኖን ጽልዋን ከም ዝገበረ ተቓሊሑ። ሓያሎ ማሕበራት ኣገልግሎታት ብሓፈሻ፣ ጽላት ጥዕና፣ መጓዓዝያን መራኸቢታትን ድማ ብፍላይ ብኸቢድ ብኣሉታ ተጸልዩ ከም ዘሎ ተገሊጹ። ነርሳትን መራሕቲ ኣምቡላንሳትን ዝጀመርዎ ስራሕ ናይ ምቁራጽ ኣድማ ኣብ ሰሙን እውን ብምቕጻሉ፣ ኣብ ሆስፒታላት ከቢድ ጽቕጥቅጥን ሕንፍሽፍሽን ከም ተፈጥረ ድማ ተሓቢሩ። ብተመሳሳሊ፣ ሰራሕተኛታት መስመር ባቡር ምድሪ ካብ 5 ጥሪ ጀሚሮም ብዘካየድዎ ዘለዉ ተመሳሳሊ ኣድማ፣ ንከተማ ለንደን ምስ ካልኦት ከተማታት ዘራኽብ ሓያሎ መስመራት ተቋሪጹ ከም ዘሎ ዝጠቐሱ ጸብጻባት፣ ሰፊሕ ክፋል ከተማ ለንደን እውን ኣገልግሎታት መጓዓዝያ ባቡር ምድሪ ተሓሪምዎ ከም ዘሎ ኣፍሊጦም። ብሰንኩ ድማ ሰራሕተኛታት ዝተፈላለያ ትካላት ኣብ ሰዓታቶም ኣብ ስርሖም ክርከቡ ከም ዘይከኣሉን፣ ጎደናታት ከተማ ለንደን ካልኦት ከተማታትን ብጻዕቂ ተሽከርከርቲ ዓለቕሊቑ ከም ዝርከብን ተሓቢሩ። ኣብ ብሪጣንያ ድሕሪ 1950ታት እቲ ዝለዓለ ምዃኑ ዝግለጽ ዝቕባበ ተኸሲቱ ከም ዘሎ ጸብጻባት ይሕብሩ። ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ብዝተኸስተ ብርቱዕ ህቦብላ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። እቲ ካብ ትማሊ 5 ጥሪ ተኸሲቱ ዘሎ ብብርቱዕ ህቦብላን ዝናብን ዝተሰነየ ሕማቕ ኩነታት ኣየር ዘስዓቦ ሓደጋታት ዕልቕልቕ ኣብ ትሕቲ ቅርጺ ኣገልግሎታት ሓይሊ ኤሌክትሪክሲቲ ብዝወረደ ዕንወት ልዕሊ 180,000 ኣባይቲ ጸልሚቱ ከም ዘሎ ተሓቢሩ። ብዘይካዚ ኣብ ልዕሊ ኣባይቲ ብዝወረደ ዕንወት ብውሕዱ ክልተ ሰባት ከም ዝሞቱ፣ ኣብ ሰሜናዊ ሸነኽ እቲ ክፍለ ሃገር ድማ ህጹጽ ናይ እዋን ሓደጋ ድንጋገ ከም እተኣወጀ ተገሊጹ። ብርክት ዝበለ በረራታት ናይ ምስራዝ መስርሕ ምምሃርን ምስትምሃርን ናይ ምውንዛፍን ስጉምቲ እውን ኣብ ሰፊሕ ክፋል ናይቲ ክፍለ ሃገር ምውሳዱ ድማ ተሓቢሩ። ካብ ወርሒ ታሕሳስ 2022 ጀሚሩ ኣብ ሰፊሕ ክፋል ኣሜሪካ ብዝተኸስተ ባህርያዊ ሓደጋታትን ዘሎ ትንቢት ኩነታት ኣየርን ልዕሊ 150 ሚልዮን ሰባት ባህርያዊ ሓደጋታት ክስዕቦ ከም ዝኽእል ዕንወት ተቓሊዖም ከም ዘለውን ጸብጻባት የነጽሩ። ቻይናን ፊሊፒንስን ኩሉ መዳያዊ ዝምድነአን ንምምዕባል ክሰርሓ ተሰማሚዐን። ክልቲኤን ሃገራት ኣብዚ ስምምዕ እዚ ዝበጽሓ ኣብ ቻይና ናይ ሰለስተ መዓልታት ዑደት ዘካየደ ፕረዚደንት ፊሊፒንስ ፈርዲናንድ ማርኮስ ምስ ፕረዚደንት ሺ ጂንፒንግ ኣብ ከተማ ቤጂንግ ኣብ ዘካየዶ ርክብ እዩ። ክልቲኦም መራሕቲ ሃገራቶም ኣብ ምምዕባል ጽላት ሕርሻ፣ ጸዓት፣ ትሕተ ቅርጺ፣ ባህልን ትምህርትን ክተሓጋገዛ ተሰማሚዖም። ብዘይካዚ ቻይናን ፊሊፒንስን ኣብ ምውሓስ ማያዊ ጸጥታ ብሓባር ክሰርሓ ምዃነን ኣብ ምርድዳእ በጺሐን ኣለዋ። ፕረዚደንታት ቻይናን ፊሊፒንስን ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ሃገራቶም ዘሎ ፍልልያት ንምጽባብ ክሰርሑ እውን ተሰማሚዖም። እዚ ከምዚ ኢሉ እንከሎ፣ ኣምባሳደር ቻይና ኣብ ሕቡራት መንግስታት ኣሜሪካ ዝነበረ ኩን ካንግ ንዋንግ ዩ ብምትካእ ሚኒስተር ጉዳያት ወጻኢ ኮይኑ ክዓዪ ተመዚዙ። ዋንግ ዩ ካብ 2013 ክሳብ መወዳእታ 2022 ከም ሚኒስተር ጉዳያት ወጻኢ ቻይና ኮይኑ ዘገልገለ ምኩር ፖለቲከኛ ምዃኑ ጸብጻባት ይጠቕሱ። ፖላንድ ኣብ እዋን ካልኣይ ውግእ ዓለም ብጀርመን ናይ ዝወረዳ ክሳራታት ካሕሳ ክትክፈል ውድብ ሕቡራት ሃገራት ደገፍ ክገብረላ ሓቲታ። ሕቡራት ሃገራት ነቲ ጉዳይ ኣብ ዘተ ንምቕራብ ዘኽእል ባይታ ከጣጥሕን ናይ ዝወረደ ክሳራ መርትዖታት ኣብ ምቕራብ ክተሓጋገዝን እዩ መንግስቲ ፖላንድ ጸዊዑ ዘሎ። ጀርመን ናይቲ ኣብ ልዕሊ ሃገሩ ዘውረደቶ ክሳራታት 1.4 ትሪልዮን ዶላር ካሕሳ ክትከፍል እዩ መንግስቲ ፖላንድ ክጽውዕ ጸኒሑ። ይኹን እምበር መንግስቲ ጀርመን ነቲ ካብ ፖላንድ ዝቐረበሉ ዘሎ ሕቶ ክነጽጎ ጸኒሑ ኣሎ። ንሰዓት ዝተዳለወ ዜና መሰናዶና ንምዝዛም ቀንዲ ርእሲ ዜና ክንደግም። ኣብ ባጽዕ መጽናዕትታት ሓደጋታት ንምሕያል ንምብርባርን ዝሕግዝ ዓውደ ዘተ ተቓኒዑ። ጨንፈር ሃማተ ዞባ ዓንሰባ ሞያን ፍልጠትን ዝዓጠቐ ንቑሕ መንእሰይ ንምፍራይ ብዕቱብ ይሰርሕ ከም ዘሎ ሓቢሩ። ኣብ ኮሌጅ ስነ ፍልጠት 167 መንእሰያት ብዝተፈላለየ ሞያታት ሰልጢኖም። ፕረዚደንት ፑቲን ብምኽንያት በዓል ልደት ምቁራጽ ተኹሲ ክግበር ኣዚዙ። ፕረዚደንት ቱርኪ ረሲፕ ጠይብ ኤርዶጋን ምስ ፕረዚደንት ሶርያ ባሻር ኣልኣሳድ ክራኸብ ተኽእሎ ከም ዘሎ ኣሚቱ። ኣብ ብሪጣንያ ዝካየድ ዘሎ ስራሕ ደው ናይ ምባል ኣድማ ንማሕበረ ቁጠባዊ ንጥፈታት እታ ሃገር ብኣሉታ ጸልይዎ። ሓፈሻዊ ናይ ሰዓት ዜናዊ መሰናዶና ኣብ ዝተዛዚምሎ ንስለ ምክትታልኩም ነመስግን። ብሩኽ መዓልቲ።